ዝሕጉስ ዜና። እቲ ብፍልይ ዝበለ ቅዲ ትምህርቱን ዓሚቕ ፍልጠት ቃል ኣምላኹን ዝፍለጥ ናይ ጸጋ መምህር ሓዋርያ ነሽም ሕጂ ኸዓ ሓውኻ ኣበይ ኣሎ መወዳእታኻ እንታይ እዩ 365 መዓልቲ መንነትካ ብቓል ኣምላኽ ምርዳእ ተኣምራትካ ተረከብ ዝብሉን ካልእን 10 መጽሓፍቲ ብምጽሓፍ ናብ ህዝቢ ኣብ ቀረባ ግዜ ክቕርብ ምዃኑ ንሕብር ናይዚ መንፈሳዊ በረኸት ተቋደስቲ ክትኮኑ ኬብሮን ዓለምለኻዊ ሃዋርያዊ ኣገልግሎት ትዕድም